Deutsch mit Amir lernen. سلام زخبركم تخاتلتي نايلوم أنت مدبنا بأركم استكاتلو زلهم عب قانقا جرمن عينات قالات زقلص تمرت زحاسو خوني وزي تمرت زدماني نقدم حجي قانقا جرمن زمهارو زنبرو كومون جمرتي أزيو تقام زخونه سواسو ناي قانقا جرمني وصنيلكم كسمعوا تكاتلوني بخبري عدمكم. Sie werden heute von Amir überrascht. Bleiben Sie dran. ኣብ ቋንቋ ጀርመን እምበኣር ከም ትሪእዎ ዘለኹም ብጠቕላላ 10 ዓይነት ቃላት ኣለዉ። እዞም 10 ዓይነት ቃላት እዚኣቶም ብቋንቋ ጀርመን ኖመን፣ አርቲክል፣ ፕሮኖመን፣ ቨርብ፣ ኮንዩንክሲዮን፣ ፕሪፖዚሽን፣ አድጀክቲቭ፣ አድቨርብ፣ ኢንተርጀክሽን፣ ኑመራል ይበሃሉ። ኣነ በቲ ናይ ዝጠቕመኒ ኣገባብ ሰሪዐዮም ኣለኹ ከምቲ ሓይሽ ዝበልክዎ ማለት እዩ። ብትግርኛ እንድሕሪናዮም እዚኦም ከዓኒ ስም፣ ክንዲ ስም፣ ኣመልካት ስም፣ ግሲ፣ መስተጻምር ኣቀማምጣ ዝገልጽ ቃል፣ ቅጽል፣ ተወሳኺ ግሲ፣ ቃል ኣጋንኖ ከምኡ ድማ ቁጽርታት ብኣሃዝ ክኸውን እዩ ማለት እዩ። ሕጂ ዓይነታት ቃላት ክንብል እንከለናስ እንታይ እዩ ወይ ከዓ እንታይ ጥቕሙ? ኦኬ ዓይነታት ቃላት እንድሕር ኢልና ንኣብነት ኣነ ቋንቋ ጀርመን ይዛረብ ኣለኹ። ሕጂ እዚኣ ሓንቲ ሙሉእ ሓሳብ እያ። እዛ ሙሉእ ሓሳብ ዝተፈላለዩ ዓይነት ቃላት ተገሊጻ ኣላ። ንርኣያ ከም ብሓድሽ ኣነ ሓደ ቃል እዩ፣ ብቋንቋ ጀርመን ካልኣይ ቃል እዩ፣ ይዛረብ ሳልሳይ ቃል እዩ፣ ኣለኹ ከዓኒ ራብዓይ ቃል እዩ። ኦኬ ኣነ ብቋንቋ ጀርመን ይዛረብ ኣለኹ። ኦኬ ሕጂ እታ ኣነ ትብል ቃል ርእሳ ዝኸኣለት ቃል እያ። ክንዲ ስም ንብላ ወይ ከዓ ፕሮኖመን ብቋንቋ ጀርመን ብትብል ሓንቲ ፕሪፖዚሽን ወይ ከዓኒ ኣቀማምጣ ዝገልጽ ቃል እያ። ቋንቋ ጀርመን ከዓኒ ሓደ ስም እዩ ማለት እዩ፣ ስም ናይ ቋንቋ። ይዛረብ ከዓኒ ኣነ ዝገብሮ ዘለኹ ነገር ግሲ ንብሎ ወይ ከዓ ቨርብ ኣለኹ ከዓኒ ነቲ ቨርብ ዝሕግዝ እዩ። መዓሲቱ ዝዛረብ ዘለኹ ሕጂ ዝዛረብ ዘለኹ ትማል ተዛሪቡ ወላ ንመጻኢ ክዛረብ ዝሓስብ ዘለኹ ማለት እዩ። ከምዚ ጌርና ሕጂ ፈላሊና ንሪኦ። ኦኬ እዚኦም እንታይ ይኾኑ ኣለዉ ማለት ሕጂ ዓይነት ቃላት ምፍላጥ ከን እንታይ ኣገዳስነት ኣለዎ? ኦኬ ጽቡቕ ዓይነት ቃላት ምፍላጥ ኣገዳስነቱ ድሕር ዳ ዓይነት ቃላት ዘይትፈልጥ ኮንካ ብቋንቋ ክትዛረብ ከለኻ ንኣብነት ቋንቋ ጀርመን እቲኦም ቃላት በቦትኦም ኣለዎም። ብቅድሚት ዝመፁ ቃላት ኣለዉ፣ ኣብ ማእከል ዝመፁ ቃላት ኣለዉ፣ ብድሕሪት ዝመፁ ቃላት ኣለዉ ወይ ከዓ ኣብ መወዳእታ ዝመፁ ቃላት ኣለዉ። ኦኬ እዚኦም ቃላት እዚኣቶም ዓይነቶም ድሕሪ ዘይፈለጥካዮም እቲኦም ቃላት በቦትኦም ከተቐምጦም ኣይትኽእልን ኢኻ። እዚ ኸ እንታይ ይስዕብ ማለት እዩ? ክትዛረብ ከለኻ ናይ ሰዋስው ናይ ግራማቲክ ጌጋ ይፍፀም ማለት እዩ። ሕጂ እቲ ፍጻመ ናይ ግራማቲክ ጌጋ ኣብዚ ዘረባናትካ ነቲ ክትዛረቡ ሓሲብካ ዘለኻ ወይ ሙሉእ ብሙሉእ ትርጉሙ ክቕይሮ ይኽእል ወይ ከዓ ጠቕላላ ትርጉም ዘይብሉ ዘረባ ክኸውን ይኽእል ማለት እዩ። ኦኬ ትዛረቡ ዘለካ ዘረባ ቃላት ኢኻ እድርቢ ዘለካ እምበረ ዝኾነ ብዶይቶም ወይ ከዓ ትርጉም ዘለዎ ዘረባስ ኣይኮነን ማለት እዩ። ኦኬ ዓይነት ቃላት ዘይፈልጥ ሰብ ኣብ ቋንቋ ጀርመን ፍሊስንድ ወይ ከዓኒ ጽቡቕ ጌሩ ቋንቋ ጀርመን ክዛረብ ኣይክእልን እዩ፣ ክጽሕፍ እውን ኣይክእልን እዩ ማለት እዩ። ክሰምዕ ግን ይኽእል እዩ፣ ፀገም የብሉን። ስለምንታይ ዓይነት ቃላት ምፍላጥ ምስ ምፅሓፍን ምዝራብን ዝተተሓሓዘ ነገር ስለ ዝኾነ። ኦኬ እምበኣር ከምዚ ክንሪኦ ዝፀናሕና በብሓደ ነዘን ቃላት ሕጂ ክንሪአን ኢና ማለት እዩ። ቀዳማይ ስም መፀውዒ ስም ንህይወታውያንን ዘይህይወታውያንን እዩ። ኦኬ ላይክ ሼር ሳብስክራይብ ኮሜንት ኣይትረሱ ኢኹም። መፀውዒ ስም ንህይወታውያንን ዘይህይወታውያንን እዚኦም ከበዓል መነመን እዮም? ንኣብነት ህይወታውያን እንድሕር ኢልና ሰብ፣ ፈረስ፣ ድሙ፣ ከልቢ፣ ኣድጊ ወዘተ ብዙሕ እንስሳታት ክንጠቅስ ንኽእል ኢና። እዚኦም እንታዮም እቲኦም ህይወታውያን ማለት እዩ። ኦኬ ዘይህይወታውያን እንድሕር ኢልና ከበዓል መነመን እዮም? ዘይህይወታውያን እንድሕር ኢልና ከዓኒ ንኣብነት ገዛ ወይ ከዓ እንታይ ቦርሳ ወይ ከዓ ጃኬት፣ ዓራት፣ ጣውላ፣ ቢሮ፣ መደምሰስ እዚኦም ከዓ ኩላቶም ማለት እዩ እንታይ ዓይነት ቃላት ንብሎም? ኣስማት ንብሎም፣ መፀውዒ ማለት እዩ። ኦኬ ኣብ ቋንቋ ጀርመን ስማት አርቲክል ኣለዎም። ንኣብነት ገዛ እንድሕር ኢልና እቲ ገዛ፣ ቦርሳ እንድሕር ኢልና እታ ቦርሳ፣ ጃኬት እንድሕር ኢልና ከዓኒ እቲ ጃኬት ከምዚ እንዳበልና ማለት እዩ። በብሓደ እቲኦም ቃላት አርቲክል ኣለዎም። ዴር ዲዳስ ይበሃሉ። ኣብዚ ክንሪኦም ኢና ሕጂ ኣመልካቲ ስም ይበሃል። እቲ እታ ንብሎም ኣብ ቋንቋ ትግርኛ ክልቲኦም ንተባዕታይ እቲ ንብሎም መንስተይቲ እታ ንብሎ። ኦኬ ኣብ ጀርመን ከዓኒ ዴር ነቲ ተባዕታይ ዲ ነቲ ኣንስተይቲ ተባዕታይን ኣንስታይን ፆታ ዘይውክል ድሕር ኮይኑ ከዓኒ ዳስ ንብሎ ማለት ኣብ ትግርኛ የብልና ነዚኣ። ኦኬ አርቲክል ኣብ ቋንቋ ጀርመን ርእሱ ዝኸኣለ ናይ በይኑ ትርጉም የብሉን። እቲ ወይ እታ ማለት እዩ ፆታ ይገልጽ። ኣመልካቲ ስም ንብሎ ብትግርኛ
مس زخون نوم أنت تسجي قاعد المتس ويكاني دير نحريلوس نحدا سبي ده ملكت أوكي بينو أي متساني مالتيو أرتيكل أملكات أب ቋንቋ ጀርመን ኣብ ቋንቋ ትግርኛን ኣርቲክል ኣብ ክልተ ክፋላት ይምቀሉ ውሱናቱን ዘይውሱናቱን ይባሃሉ እቲኦም ውሱናት ኣርቲክል ንሓደ ፍሉጥ ነገር ወይ ከዓ ንሓደ ውሱን ነገር ዝገልጹ እዮም ኦኬ ንኣብነት እቲ ሰብኣይ ይዛረባሉ ናይ ሰብኣይ እንድሕር ሓይቱ ምን ምዃኑ ነቲ ሰብ ክትነግሮ ትኽእል ኢኻ ብዛዕባ ሓደ ፍሉጥ ነገር ኢኻ ዝዛረብ ዘለኻ ድሕር ሓደ ሰብ እንድሕርካ ወይ ሓደ ሰብኣይ ይዛረባሉ እንድሕርካ ግን መን ይፍሉጥ ኣይኮነን ሰብኣይ ሓደ ሰብኣይ ጥራይ ዝዛረብ ዘሎ ማለት እዩ ኦኬ ንሓደ ፍሉጥን ዘይፍሉጥን ነገር ንምፍላይ ይሕግዙና ማለት እዩ ክልቲኦም ከዓ ነዚኦም ልክዕ ከምቲ ናይ ዴር ዲዳስ ዓይን ከዓ እንቶም ዘይውሱናት ከዓኒ ወይ ከዓ ንሓንቲ ወይ ንሓደ ዘይውሱን ነገር ንምግላጽ እንጥቀመሎም ብብዝሕኦም ድመፁ በይኖም ብዙሕ ትርጉም የብሎምን ኣፀሓሕፎም ከዓኒ ኣብ ኣኩሳቲቭ ዳቲቭ ኖሚናቲቭ ጄኔቲቭ ካዙስ ወይ ከዓኒ ፍጻመታት ኣጋጣሚታት ባህርያቶም ኣፀሓሕፎም ኣናብቦም ክቕይሩ ይኽእሉ እዮም ትርጉሞም ግን መብዛሕትኡ ግዜ ስለ ዘይቅየር በዚ ክንከታተሎም ንኽእል ኢና እቲ መምህር ዴር ሌረር እታ መምህር ዲ ሌረሪን ሓደ መምህር ኣይን ሌረር ሓንቲ መምህር ኣይነ ሌረሪን ከምዚ ትፍልልናቶም ማለት እዩ ኦኬ ኣብ መብዛሕትኡ ግዜ እቲ ናይ ቋንቋ ጀርመን ሰዋሱ ካብ መጀመርያ ጠልቕ ክስታይ ክትገብሮ ኣሸጋሪ ስለ ዝኾነ ኣብ ኮለና ሕልፍ ክንብሎ ኢና በብሓንቲ ከዓኒ ንነፍሲ ወከፍ ኣርእስቲ ወይ ከዓ ንነፍሲ ወከፍ ዓይነት ቃል ዝጠቅስ ቪድዮ ኣብ ቀጻሊ ክነዳሉ ኢና ተኸታተልቲ ጥራይ ክትኮኑ ኣለኩም ሰማዕትን ተማሃርትን ማለት እዩ ኦኬ ብድሕሪ ኣርቲክል ክንድስም ወይ ከዓ ፕሮኖመን ዝበሃል ክንድስም ክርኢና ኣነ ንክንድስም ኣብ ክልተ መቂልዮም ኣለኹ ፐርሶናልን ፖሰሲቭን ክንድስም ዝበሃል እንታይ ንሓደ ሰብ ኣብ ክንድኡ ተኪኡ ዳኣቱ ማለት እዩ ኣነ ንስኻ ንስኺ ንሱ ንሳ እዚኣቶም ናይ ስም ኣብ ክንድስም ተኪኦም ዝኣቱ ክንድስም ማለት እዩ ኦኬ ፖሰሲቭ ፕሮኖመን ዝበሃሉ ከዓ ኣሉ እዚኦም ከዓ እንታይ እዮም ዋንነት ዝገልጹ ኦኬ ናይ ኣማን ቦርሳ ናቱ ቦርሳ ናይ ሰላም ጥራዝ ናታ ጥራዝ ናይ ሄኖግ ማኪና ናቱ ማኪና ናይ ፊሊሞን ትምህርቲ ናቱ ትምህርቲ ኦኬ ናተይ ናቱ ናታ ናትኪ ናትኩም ናትክን ገለ ዝብሉ ቃላት እዚኦም ከዓ ናይ ዋንነት ክንድስም ንብሎም ማለት እዩ እዚኦም ከዓ ከምኡ ልክዕ ከከም ኩነታቱ ኣፀሓሕፎም ወይ ኣናብቦም ክቕይሩ ይኽእሉ እዮም ኦኬ ብድሕሪኡ ትሽዓቲኦም ብጠቕላላ እዚኣቶም ማለት እዩ ናይ ፐርሶናል ክንድስምን ናይ ፖሰሲቭ ክንድስምን ኣብ ቋንቋ ጀርመን ክልቲኦም ተሸዓቲኦም ኣብዚ ክንሪኦም ንኽእል ኢና ኣገዳሲ እንድሕር ኮይኑ ተመሊስኩም ስክሪንሾት ክትወስዱ ትኽእሉ ኢኹም ድሕሪኡ ናይ ኣኽብሮት ኣሎ ኣብ ቋንቋ ጀርመን ንሕና ትግርኛ ዘይንጥቀመሎም እዚ ንብላ ንሳ ከዓኒ ንስኹም ወይ ንስኽን ንዓብ ሰብ ማለት እዩ ኦኬ እዚ ኩሉ ግዜ ብዓባይ ተፃሒፋ ተፅኒሓትና ናይ ኣኽብሮት ንስኹም ወይ ንስኽን ንምባል ንጥቀመላ እያ ኦኬ እዚኣ ከዓኒ ብቐሊሉ ክንሕድዛ ንኽእል ኢና ማለት እዩ ፖሰሲቭ ፕሮኖመን ምስ ረኣና ኣብ ቋንቋ ጀርመን ቨርብ ክንርኢ ኢና ቨርብ ማለት ብቋንቋ ጀርመን ቱ ቮርት ወይ ከዓ ንገብሮም ነገራት እዮም ብዙሕ መግለፂታት ኣለዉ ሕጂ ግን ብፎኩስ ዝበለ ክንገልጾ ቱ ቮርት እንድሕር ኢልና እንታይ ማለት እዩ ንሓደ ንገብሩ ነገራት ንኣብነት እንታይ ትገብር ኣለኻ ይኸይድ ኣለኹ እንታይ ትገብር ኣለኻ ይመሃር ኣለኹ ኦኬ ምምሃር ምኻድ ምብላዕ ምስታይ ምዝራብ ምርኣይ ምድቃስ ኮፍ ምባል ምትሳእ መፅሓፍ ምንባብ ኦኬ እዚ ኩሉ ቨርብ ይበሃል ግሲ ነጥፈታት ወይ ከዓ ንገብሮም ነገራት ማለት እዩ ኦኬ ግሲ ዝተፈላለዩ ዓይነት ግስታት ኣለውና ንኣብነት ሃበንን ዛይንን ኣለዉ ምህላውን ምዃንን ኣነ ደኺመ ኣለኹ ኣነ ይጎይ ኣለኹ ኣነ ጥራዝ ኣለኒ ኣነ ፒሮ ኣለኒ ኣነ ገንዘብ የብለይን እዚ ኩሉ ብግሲ ይስራሕ ማለት እዩ ኦኬ ብሃበንን ዛይንን ከዓኒ ኣብ ቋንቋ ጀርመን ተሓጋገዝቲ ግሲ ኮይኖም መፅኦም ምስ ካልእ ከምኦም ዝኣመሰለ ግሲ ብዛዕባ ሕሉፍ ክሰርሕ ምስ ካልእ ግሲ ተደሪቦም ይመፁ ማለት እዩ ኣነ ትማሊ ደቂሰ ነይረ እታ ነይረ ትብል ቃል ሕጂ ምስ ምድቃስ ተተሓሒዛ መፅያላ ሕሉፍ ትገብረላ ነቶም ሙሉእ ሓሳብ ማለት እዩ ሃበን እዩ ሕጂ ወይ ከዓ ንእሽ ቢን ፅፉስ ክላወፍን ትማሊ ኣነስ ብእግረ ይኸይደ ኦኬ እቲኣ ከይደ ይኸይደ ኣለኹ ኣብ ክንዲ ከይብልሲ ከይደ እሳ ምስቲኣ ዛይን ተሓዊሳ መፅያ ሕሉፍ ትገብራላ ማለት እዩ እዚ ከዓኒ ጠለቕ ኢልና ኣብቲ ናቱ ኣርእስቲ ክንሪኦ ኢና ብድሕሪኡ ከዓ ሞዳል ቨርብ ዝበሃሉ ኣለውና ሞዳል ቨርብ ከዓ በዓል መን እዮም
مودال فيرب خاني بعل مشتن فولن زولن ميسن كونن دورفانيوم اوكي مشتن فولن كلتيوم ترجمهم مدلايلنا هون ترجمهم نخلينا مشتن حدا بحد بلاكاوي دست بلاكا نغري فولن كان تدليو نغر مايت يون ابنت كتمهار تدلي خدقس تدلي ما كست تدلي غلا ادلي كالو مايت حفشاوي مشتن ግን ከም ዝባህታ ገለ ዓይነት ማለት እዩ ዞሎን ከዓኒ ምስን ተታሓዚዩ ክትገብሮ ዘለካ ነገር እዩ ምስን ግዴታ ክትገብሮ ዘለካ ኮንኮሎ ዞሎን ክትገብሮ ዘለካ ግን ግዴታ ካዲ ኮነ ማለት እዩ ከመጽእ ደሞ ትምህርቲ ዞልሽ ሶሻሎኮም ወታ ከይዶሞ ንገዛ ዞልሽስ ና ሃውዝ ጌን ያ ከዛ ዶኸ ትምህርቲ ዶኸ መጽእ ገለ ክትብል ኮለካ ግዴታ ዘይኮነስ ታይዳ ክትገብሮ ዘለካ ነገር ማለት እዩ ምስን እንድሕር ኮይኑ ግን ከኒና ክትወስድ ንኣብነት ድሕር ጣሚኻ ክትበልዕ ሓንሳብ በለመልታ ክሳብ ናይ ሓቂ ጣሚ እንድሕር ጸኒሕካ ገለ እቲ መምሃር ወይ ከዓኒ እቲ ከኒና ሞሳድ ወይ ትምብላዕ ገለ ማለት ግዴታ ይኸውን ከነን መኻል ማለት እዩ እንታ ክትገብር ትኽእል ኣነ ትግርኛ ክዛረብ ይኽእል ዶች ክዛረብ ይኽእል ፍራንሶዚሽ ክዛረብ ይኽእል እሽ ብረሽ ፍራንሶዚሽ ዶች ትግርኛ እሽ ካን zum Beispiel Arabisch schreiben ቋንቋ ዓረብኛ ክጽሕፍ ይኽእል ያ استفعل ነገር እንታይ ትኽእል ማለት እዩ ወይ ከዓ ክትመጽእ ትኽእል ካንስቱ ኮም ካንስቱ ጌን ክትከይድ ትኽእል ካንስቱ መጌል ጊብን ገንዘብ ክትበን ትኽእል ካንስቱ ምሽ አንሮፍን ክድውለለይ ትኽእል ከምሳት ማለት እዩ ድርፈን ከዓኒ መፍቃድ እዩ ኦኬ መፍቃድ ክንብል እንኳን እንታይ ማለት እዩ ዝፍቀደካ ነገር እንታይ እዩ ሓደ ክትገብሮ ድፍቀደካ ነገር ንኣብነት እሽ ዳርፍ nach Deutschland fliegen ኣነ ንጀርመን ፍሊግን ክገብር ብነፋሪት ክኸይድ ይፍቀደኒ ወይ ከዓኒ ich darf nicht zu meiner Heimatland fliegen ኣነ ናብቲ መበቆል ዓድናተይ ናብ ሃገረይ ክገይሽ ኣይፍቀደኒ ያ ወይ ከዓኒ ich darf nicht Auto fahren ማኪና ክዝውር ኣይፍቀደኒ ኦኬ ከምስታት ማለት እዩ ብድሕሪኡ ብትግርኛ ትርጉሞም ኣብዚ ንሪኦም ኣለና ሞዴል ግስታት ምድላይን ክትገብሮ ዘለካ መኽኣልን መፍቃድን ማለት እዩ ኦኬ ግሲ ኣብ ቋንቋ ጀርመን ወላ ኣብ ዝተፈላለዩ ቋንቋታት ቀንዲ ስርሖም እንታይ እቲ ዝዝረብ ዘሎ ዘረባ ብዛዕባ ህሉድ ይኸውን ብዛዕባ ሕሉፍ ወይ ከዓ ብዛዕባ መጻኢ እሶም እዮም በፅሓፎምን ኣናብቦም ጌሮም ትርጉሙ ድቀይሮ ህሉ ጊግንቫርት ሕሉፍ ፈርጋንገንሃይት ዝመጽእ ወይ ከዓ መጻኢ ከዓ ጽኮንፍት ይበሃል እቲኦም ሳይት ፎርም ፈርጋንገንሃይት ኣብ ሕሉፍ ፐርፌክት ኢልና ንጽውዖ ብሃበንን ዛይንን ተሰኒ ይስራሕ ኣብ ህሉ በፕሬዘንስ ይስራሕ ቨርብ ጥራዩ ድመጽእ ፕሬዘንስ ኢልና ንጽውዖ ብቨርብ በይኑ ማለት እቲ ቨርብ ዝኾነ ተሓጋጋዚ ግስ የብሉን ኣብ ጽኮንፍት ከዓ ፉቱር ኣይንስ ይበሃል ኣብዚኣ ንእሽተይ ጌጋ ተጻሒፋላ ፕሬዘንስ ገይሮም ኣለው ቬርደን ነብላ ማለት እዩ በቬርደን ተሓጊዛ ትሰርሕ ማለት እዩ ድሕሪት ንመለስ ኣብ ፈርጋንገንሃይት ፐርፌክት ንኣብነት ich habe Mittagessen gegessen ኣነ ምሳሕ በሊዐ ich bin mit dem Auto gefahren ኣነ ብማኪና ገይረ መጽ ኣብ ህሉ ከዓኒ ich lehre Deutsch ወይ ከዓኒ ich unterrichte Deutsch ich lese Buch ኦኬ ich trinke Cola ኣብነታት እንዚአን ኦኬ ኣብ ጽኮንፍት ከዓኒ በቬርደን ገይረ ክሰርሐ ich werde svenska lernen ኦኬ ኣነ ቋንቋ ሸወደን ከመሃረ ወይ ከዓኒ ich werde morgen nicht zur Schule gehen ኣነ ጽባሕ ትምህርቲ ኣይከይድኒ ማለት እዩ ብዛዕባ መጽኣ ክንዛረብ ኮለና ማለት እዩ ብድሕሪ ቨርብ ድሕሪ ግሲ እንታይ ክንርኢ ኢና ኮኔክሽን መስተጻምር ኣብ ቋንቋ ጀርመን ንሓደ ሙሉእ ሓሳብ ዘላገው ማለት እዩ ንኣብነት ich schreibe nicht weil ich keine Stifte habe ኣይጽሕፍን ዘለኹ ምክንያቱ ቢሮ ስለዘይብለይ ኣነ ደኺም ኣለኹ ኣነ ኮፍ ኢለ ኣለኹ ich bin müde und ich sitze ክልተ ሙሉእ ሓሳባሲ ብኡንድ ገይረ ወይ ብኣባ ገይረ und ማለት ከም ድማ ማለት እዩ ኣባ ከዓኒ ግን ማለት እዩ ኦደ ከዓኒ ወይ ከዓ ማለት እዩ before ከዓኒ ብቅድሚ ማለት ናክደም ከዓብ ድሕሪ ማለት እዩ ኦኬ በዚኦም ጌርናስ ክልተ ሓሳባት ነጠማምር ወይ ከዓ ነጸመር ነላጋግቦም ማለት እዩ እዚኦም ካብ ብጣዕሚ ኣገደስቲ እዮም ቀሲልና ከዓኒ ኣብቲ መግለጺ ክርኦም ኢና ማለት እዩ ኦኬ
بدحريو أقاممتا زغلጽ قال preposition علينا preposition ab ቋንቋ ጀርመን auf hinten in neben über unter vor zwischen ገለ ብላሎ ብትግርኛ እንታይ ማለት እዩ ኣብ ልዕሊ ብድሕሪ ኣብ ትሕቲ ብጥቃ ገለ መልታት ገለ እዚኦም ከምዚ ተጻሒፎም ዘለዉ ሓደ ነገር ሰኣበይ ተቐሚጥሎ ንኣብነት ፒሮኸይ ኣበይ ኣላ ፒሮይ ኣብ ጁባ ኣላ ጥራስካ ኣበይ ኣሎ ጥራሰይ ኣብ ውሽጢ ቦርሳይ ኣሎ ኦኬ ኣብ ውሽጢ ጁባኻ ኣብ ውሽጢ ቦርሳኻ ኢን ንብል ማለት እዩ ወይ ከዓኒ ላፕቶፕ ናትካ ኣበይ ኣላ auf dem Tisch ኣብ ልዕሊ ጣውላ ኦኬ ሓፍትኻ ኣበይ ኮፍ ኢላ ኣላ ኣብ ጎነይ ኒብን ሚያ ኦኬ ወይ ከዓኒ እቲ ቴሌቪዥን ኣበይ ኣሎ zwischen die Schränke ኦኬ ኣብ መንጎ እቲ ተኣሽሙ ማለት እዩ እቲ ኣርማድዮታት ማለት እዩ እዚ ሓደ ነገር ኣበይ ተቐሚጡ ከም ዘሎ ዝገልጽ ቃል preposition ንብሎ ማለት እዩ ኦኬ adjective ከዓኒ መግለጺ ወይ ከዓኒ ገላጺ ዝኾነ ዓይነት ቃል እዩ ንሓደ ስም ይገልጽ ንኣብነት እቲ ገዛ ጽቡቕ እዩ እቲ ገንዘብ ብዙሕ እዩ እቲ ሰብኣይ ህርኩት እዩ እዚ ምግቢ ጥዑም እዩ adjective ኩሉ ግዜ ኣንጻር ኣለዎ ንኣብነት እቲ ገዛ ጽቡቕ እዩ ዝነበረ ሕማቕ እዩ ክንብሎ ንኽእል ኢና ብዙሕ ዝነበረ ገንዘብ ውሑድ ክንብል ንኽእል ኢና ህርኩት ዝነበረ ህኩይ ክንገብሮ ንኽእል ኢና ጥዑም ዝነበረ ከዓ ዘይጥዑም እውን ክንገብሮ ንኽእል ኢና ማለት እዩ እዚ adjective ይበሃል ብጣዕሚ ኣገዳሲ እዩ እቲ ቀንዲ ንዑ ምፍላጥ ዘገድሰና ግን መዓስ እዩ እቲ መሰረታዊ ብቨርቢ ጌርና መጀመርያ ሓደ adjective ዘይብሉ ቨርብን ኖመንን ኣርቲክልን ከምኡ ድማኒ ፕሮኖመን ጌርና ሙሉእ ሓሳብ ክንሰርሕ ምስ ጀመርና ማለት እዩ ብድሕሪኡ adjective ጌርና ነቲ ሙሉእ ሓሳብ ናትና ኣስፋሕ ክነብሎ ንኽእል ኢና ብድሕሪ adjective ኢንተርጀክሽን ቃል ኣጋንኖ ዝበሃል ኣሎ ቃል ኣጋንኖ ኣብ ቋንቋ ጀርመን በዓል ኣኽ ሓቺ ኡኽ ሁሁ ኣውኽ ሆፕላ ገለ ዝብሉ ኣለዉ እዚኦም ዳርጋ ብዙሕ ኣገዳስነት የብሎምን ኣብዚ ንሕና ንምሃሮ ዘለና ትምህርቲ ክሳብ ቤት2 ትበጽሕ ሓፈሻዊ ግን እቲ ቀንዲ ትርጉሞም ኣሃ ክላ እዋ ወይ ገለ መልታት ከለማት ከም ስምብድ ኢልካ ወይ ተገሪምካ ገለ ተውፅኦም ቃላት ማለት እዩ ኦኬ ኑመራል ዝበሃሉ ከኣሉ ኑመራል ካብ ቁጥርታት ኮይኖም ብፊደላት ክጽሓፉ ከለዉ ማለት እዩ ብኣሃዛት ንኣብነት ኣብ ክንዲ ሓደ ብቁጥሪ ከይፅሕፋስ ሓደ ኢልካ ተፅሕፋ ወይ ከዓ ኣይነስ ማለት እዩ 2 3 ወዘተ ከምኡ እንዳበልና ክስታይ ክንገብሮ ከለና እዚ ከዓኒ ኑመራል ይበሃሉ ቁጥርታት ሓንቲ ዝተረስዐት ኣላ adverb ትበሃል ንሳ ኣጋጣሚ ንምንታይ ኣይተሰርሐትን ኣነ ይፈለጥኩን ኣጋጣሚ እንዳኣንተ ራእኹ ከለኹ ኣንተ ወይ ክስታይ ገርያ ቁጥር 8 adverb ወይ ከዓ ተወሳኺ ግሲ ልክዕ ከም adjective ኮይኑ ንስኻ ጽሕፈትካ ቁልጡፍ እዩ ትብሎ ንሓደ ሰብ ንኣብነት ኦኬ ንሱ ዘይኮነ ቁልጡፍ ትጽሕፈቱ እቲ ሱ ክጽሕፉን ከሎስ ኣጻሕፋናቱ ቁልጡፍ እዩ ነቲ verb ስኒ ትገልጾ ማለት እዩ ወይ ከዓ ንስኻ ኣዘዋውራኻ ሓደገኛ እዩ እቲ ሓደገኛ ዝኸውን ዘሎ ሕጂ እቲ ሰብ ዘይኮነስ ኣዘዋውራናቱ እዩ ሓደገኛ ኦኬ ከምዚ እዚኣ ከዓኒ ናይ ታሽሙ ኣጋጣሚ ብያ ተረሲዓ ብዝኾነ ጽኒልኩም ዝተኸታተልኩምኒ ብጣዕሚ የቐኒየለይ ከም ኩሉ ግዜ በቲ ትገብሮ ሓገዝ ብጣዕሚ እናመስገንኩ ኣብ ቀጻሊ ብዝተፈላለዩ ካልኦት መደባት ክሳብ ንራኸብ ምስተረፉ መደባት ከድፈኩም ሓንቲ ንእሽተይ ሓበሬታ ክህበኩም ደልየ ዘለኹ እዚ ትምህርቲ ኩሉ ኣይኮነን ኣብ ዩቲዩብ ክቐርብ ስለምንታይ ንሕና ብዙሕ ትምህርቲ ብዙሕ ፃዕርታት ወፃኢታት ስለ ዘለና ኩሉ ካብ ብነፃ ፓብሊክ ክንገብሮ ስለ ዘይንኽእል ግን ብኣዝዩ ሕሱር ዋጋ ማለት እዩ ነቶም ኣብ ሱዳን ኢትዮጵያ ኡጋንዳ ትርከቡ በዚ ተዋሂብኩም ዘሎ ናይ ሱዳን ቁጥር ቴሌፎን ብዋትስኣፕ ኮንታክት ክትገብሩ እንትኽእሉ ኢኹም ነቶም ኣብ ጀርመን ዘለኹም ከዓኒ ቀጥታ ብሽፓርካስ ፎልክስ ባንክ ወይ ከዓኒ ኮመርሲያል ባንክ ጌርኩም ኣብቲ ናትና ዌብሳይት ኣብ ታሕቲ ኣብ ሊንክ ዲስክሪፕሽን ዘሎ ወይ ኣብ ኮመንት ዘሎ ercourse.com ኣትኹም እቲ ኮርሳት ብሙሉእ ክትወስድዎ ትኽእሉ ኢኹም ኣብ ዩቲዩብ ዘይወረደ ማለት እዩ ወይ ኣብዚ ኣብ መንጎ ተቆሪፅኩም ምስ ካልእ ትሕዝቶታት ክትመሃርዎ ደልዩ ኣብ ኮመንት ክትፅሕፉልና ትኽእሉ ኢኹም ፀገም ዘለዎ ነገር ኣይኮነን ንኹላትኩም ድማኒ ክሳብ ሕጂ ዝገበርኩም ናይ ደገፍ የቐኒየለይ እንዳበልኩ ሰናይ ናይ ትምህርቲ ግዜ የምንየልኩም ቻው
Ho, ho, ho!